ፊልምና ዝጅምር ኣብታ ሽንዳ ትበሃል ከተማ እዩ ካብኡ ድማ እቲ ኣብታ ከተማ ብጣዕሚ ዝፍራሕ ዛካት ዝበሃል ተንኮለኛ ቀታል ነብሲ ሰይፉ እንዳዝሓለ ነቲ ደም መፍሰስ ዝኾነ ግጥም እንዳተዳለወ እዩ ኣብ ተመሳሳሊ ግዜ ድማ ኣብቲ ገምገም ባሕሪ ዝርከብ ሓደ ቪላ ገዛ ውሽጢ ናይ ሓደ ገበነኛ ጉጅለ ኣባላት ነቲ ከኣሮ ዝበሃል መራሒኦም ነታ ከተማ ንምቁፅጻር ብዛዕባ እቲ ዝሓስብ ዘሎ ሓደ ሓድሽ ጉጅለ ሓበሬታ ሂብዎ ብዙሕ ከይፀንሐ ድማ ሳካታ ብሕኡ ናብቲ ናይ ካሮ መንበሪ ገዛ ኣቱ እሞ ነቶም ኣብቲ መንገዲ ዝረኸቦም ኩሎም ሓለውቲ እንዳቐተለ ዘግ የብሎም ካብኡ ድማ ካብቶም ናይቲ መንበር ገዛ መስኮታት ደም ምፍሳስ ይጅምር እሞ እቲ ናይ ሳካታ መፍርሒ ገጽ ኣብቲ ደገ እንትረኣይ እቶም ናይ ከኣሮ ሰባት ድማ ሓደ ሰብ ናብ ውሽጢ እቲ ግዝኣቶም ከም ዝኣተው ይርድኡ በመቐጻል ድማ እቶም ሓለውቲ ንካዋኖ ብቁልጡፍ ናብ ዝሓሸ ቦታ እንትወስድዎ ሳካታ ድማ ኣብ ልዕሊ እቲ ገዛ ኮይኑ መጥቃዕቱ በመቐጻል ነቶም ሓለውቲ ሓደ ብሓደ ይውድኦም ካብኡ ድማ ድሕሪ ዝተወሰኑ ደቓይቕ ካዋኖ ናብ ውሽጢ መኪና እንትኣቱ እቲ ገናሕታ መኪንኡ ድማ ቅድሚ ዝተወሰኑ ደቓይቕ ከም ዝተቐተለ ይርዳእ ካብኡ ድማ እቲ ጎንጽ እንዳኸረረ እንትኸይድ ካብቶም ገበረኛታት እቲ ሓደ ንሳካታ በቲ ናይ መስትያት በረዶ ፊኡ እንተውድቆ ንሪኦም ካብኡ ድማ ክልቲኦም ንዝረኸብዎ ዝኾነ ይኹን ኣቕሓ ከም ናይ ውግእ መሳርሒ እንዳተጠቐሙ ናብ ከቢድ ዝኾነ ናይ ሓደ ብሓደ ግጥም ይኣቱ ካብኡ ድማ ሳካታ ናብቲ መሬት እንትወድቕ እቲ መጋጥምቲ ድማ ብኻራ ክወግኦ ይፍትን ኮይኑ ግን ሳካታ ብዝገርም ቅልጣፈ ናይቲ መጋጥምቱ ኢድ ቆሪጹ ይድርብዮ እቲ ገበነኛ ድማ ደሙ እንዳፈሰሰ ኣብቲ መሬት ነፍሱ ይስሕት በመቐጻል ድማ እቲ ግዜ ክህብ ዘይደለየ ሳካታ ናይቲ ዝወደቐ ገበነኛ ኣካል ከም መከላኸል ብምጥቃም ካብ ጥይት እንዳተኸላኸለ ናብቲ ናይ ካዋኖ ክፍሊ ኣቱ እቲ ምርኢት ድማ ብጣዕሚ ኣሰቃቂ ነይሩ ካዋኖ በቲ ብራንዳ ገይሩ ዋላ እኳ ንምምላጥ እንተፈተነ ኮይኑ ግን ሳካታ ብቁልጡፍ ተኸታቲሉ ሒዞሞ ይቆትሎ ካብኡ ድማ ኣብዚ ግዜ እዚ ካብቶም ናይ ካዋኖ ሰባት እቲ ሓደ ሽጉጥ ሒዙ ናብ ሳካታ እንተነጻጽር ሓደ ጁሊታ ዝበሃል ሰብ ካብዚ መፂኡ ከይተባሃለ ነቲ ገበነኛ ብጥይት ሃሪሙ ይቆትሎ ካብቲ ቦታ ምስ ወፁ ድማ ጁሊታ ንሳካታ ነቲ ዝፈጽሞ ስራሕ እቲ ክፍሊቱ ሂቦሞ በቲ ሕጂ ሒዝዎ ዘሎ ስራሕ ንክቐጽል ከእሙኑ ይፍትን ሳካታ ግን ሕጂ ብቐዳምነት ቦታ ዝህብ ንቤተሰብ እየ ብምባል ነቲ ሕቱ ከይተቐበለ ይተርፍ ኣብዚ ግዜ እዚ ድማ ይፈላለዩ ካብኡ ድማ ሳካታ ናብተን ኣብ ገዝአን ዝነበራ ኦይ ትበሃል ሰበይቱን ርዮ ትበሃል ጓሉን ይምለስ ድሕሪ ቁሩብ ፀወታ ድማ ሳካታ ነብሱ ክሕፀብ ናብ ሻወር ይኣቱ ካብኡ ድማ ክዳኑ እንዳቀየረ ኣብ ዝነበረሉ ግዜ ናይቶም ቤተሰቡ ኣሰቃቂ ድምፂ ይሰምዕ ቀፂሉ ድማ ካብቲ ክፍሊ እንትትወፅእ እቲ ገዝኡ ብናይ ኣጋንንቲ ማስክ ዝገበሩ ሰባት ተመሊኡ ይረኽቦ እቶም ማፍያታት ድማ ነቲ ናይ ካዋኖ ጉጅለ ከም ዘጥፍአሎም ብምዝራብ ይቕልድሉ ካብኡ ድማ ሕጂ እቲ ካሆሚ ብምባል ዝፍለጥ ናይ ባዕሎም ጉጅለ ነታ ከተማ ሙሉእ ብምሉእ ምቁፅጻር ከም ዝኽእል ይነግርዎ ካብኡ ድማ ኣብ ልዕሊ ሳካታ ከቢድ መጥቃዕቲ ይጅምሩ ብምቕጻል ድማ እታ ነዚ ዝረኣየት ርዮ ነቲ ናይ ኣባኣ ሂወት ክተድሕን እንትተእዊ እታ ሰበይቱ ነታ ጓላ ንምክልኻል እንዳፈተነት ምሕረት ንኽገብሩሎም ትልምን ካብኡ ድማ ካብቶም እቶም ማፍያታት እቲ ሓደ በቲ ኣውያትን ሓሪቑ ነታ ናይ ሳካታ ሰበይቱ ብዘይምን ምሕረት ግንባራ ብጥይት ይሃርማ ሳካታ እውን ኣብ ውሽጢ ድንጋፀ ኮይኑ ነታ ጓል ንኸተምልጥ ዋላ እኳ እንተነገራ ኮይኑ ግን ቅድሚ ሓደ ስጉምቲ ምኻዳ ንሳ እውን ብጥይት ሃሪማ ሂወታ ትሓልፍ ሳካታ ድማ ዋላ እኳ ኣብዛ ዓለም እዚኣ ተዘይኾነ ኣብታ ቐጻሊት ዓለም ከም ዝረኽቦም ቃል ብምእታይ ናይ ሕርቃን ፈኸርኡ ዓው እንዳበለ ይዛረብ እቲ ናይቲ ጉጅለ መራሒ ግን በቲ ፈኸራ ካብ ምስሓቅ ወፃኢ ምንም ዓይነት መልሲ ኣይሃቡን ኣብታ መዓልቲ ክንጽበየካ ኢና ድሕሪ ምባሉ ንሳካታ ብጥይት ይደፍኦ ካብኡ ድማ ብዙሕ ከይጸንሑ እቶም ናይ ሕጊ ኣካላት ናብቲ ቦታ እንትበጽሑ ሳካታ ነቶም ቤተሰቡ ቀቲሉ ነብሱ ከም ዘጥፈየ ይሓስቡ በመቐጻል ድማ ካብዚ ዝተፈለየ ምንም ዓይነት ምልክት ብዘይ ምህላው እቲ ጉዳይ ብነብሲ ምቕታልን ነብስኻ ምጥፋእን ተባሂሉ ይዕፀው ካብዚ ንድሓር ታሪኽና ብቁልጡፍ 12 ዓመት ናብ ቅድሚት ይወስድና ሕጂ እቲ ስኖሃራ ዝበሃል ናይታ ከተማ ከንቲባ ነቶም ጋዜጠኛታት መግለፂ እንዳሃበ እዩ ካብኡ ድማ እቲ ሰብ ንሽንዳ ካብ ናይ ገበን መናሃርያ ናብ ናይ ዕቤት ማእኸል ከም ዝቕይራ ብኩርዓት ይዛረብ ካብኡ ድማ ሓደ ካሚያማ ዝበሃል ጋዜጠኛ ግን ነቲ ከንቲባ ኣብቶም ዝሓለፉ 10 ዓመታት ብዛዕባ እቶም ዝተፈጠሩ ምሽጥራዊ ምጥፋእን ቅትለታትን ብፍላይ ድማ ኣብ ልዕሊ እቶም ናይቲ መዘናጋዕ ማእኸል ዝግበር ዝነበረ ህንፀት ዝተቃወሙ ናይ ጉጅለ መራሕቲ ብዛዕባ እቲ ዝበፅሕ ነገር ይሓቶ ስኖሃራ ግን ነቲ ሕቶ ብንዕቐት ሸለል ብምባል እቶም ክስተታት መሰረት ዘይብሎም ወረታት ከም ዝኾኑ ይዛረብ እሞ በቶም ዝወሰድዎም ስጉምትታት እታ ከተማ ሓድሽ ዕቤት ከም ተርኢ ይዛረብ ብኻሊእ ገጽ ድማ ሳካታ ኣብ ውሽጢ እቲ ናይ ቤት ማእሰርቲ ሆስፒታል ብናይ እምሮ ሕማም ምኽንያት ንዓመታት ምንም ዓይነት ምንቅስቓስ ከይገበረ ይጸንሕ በመቐጻል ድማ ሳካታ ድሕሪ ምፍትሑ ጁሌታ ይወስዶ እሞ ናብ ሓንቲ መንደር ትርከብ ንእሽተይ ኣፓርታማ ይወስዶ እዚ ድማ ሕጂ እታ ከተማ ዘላትሉ ሕማቕ ኩነታት የርኤና ካብኡ ድማ ኣብ ሓንቲ ምሸት ናብቲ ኣፓርታማ እንትምለስ ሓደ ሰብ ሃንደበት መጥቃዕቲ ፈጺሙ ነቲ ናይ ሳካታ ማእገር ብኻራ ይወግኦ ካብኡ ድማ ሽሙ ዓው እንዳበለ ይጽውዖ እቲ መጥቃዕቲ ዝፈጸመሉ ሰብ ድማ እቲ ቅድሚ ዝተወሰኑ ዓመታት ሳካታ ኢዱ ዝቆረጸሉ ገበነኛ እዩ ነይሩ እቲ ሰብ ሕኑእ ንምፍላይ ክንዲ ዝኣክል እንዳተጸበየ ጸኒሑ ሳካታ ግን ምንም ኣይመሰሉን እቲ ዝነበሩ ናይ ጥዕና ኩነታት እቲ ቁስሉ ንከይስምዖ ገይርዎ ነበረ
ብኻልእ ገጽ ናይታ ከተማ ክፍሊ ድማ ካምያማ ብዛዕባ እቲ ካሆሚ ዝበሃል ጉጅለ ሓበሬታ ንምርካብ ምስ ሓደ መቐበል ሓበሬታ ይረኸብ። ካብኡ ድማ እቲ መቐበል ሓበሬታ እቲ ጉጅለ ኣብቲ ቦታ ስርሑ እንዳሰርሐ ከም ዝኾነ እንትጥርጥር ካምያማ ግን ሓደ መደንገጽ ዝኾነ ናይ ኣጋጣሚ ነገር የስተውዕል። ኣብ ልዕሊ እቶም ናይ ሳካታ ቤተሰብ መጥቃዕቲ ዝተፈጸመ ናይ መዘናግዒ ማእኸል ህንፀት ፍቓድ ኣብ ዝተዋሃበላ መዓልቲ ከም ዝነበረ ይርዳእ። ኮይኑ ግን እቲ ዕላሎም ሃንደበት ይቑረጽ። ሓደ ማስ ዝገበረ ሰብ ኣብ ልዕሊ እታ መኪኖም መጥቃዕቲ እንትፍጽመሎም ካምያማ ድማ ንምምላጥ ይፍትን። ካብኡ ድማ እቲ ማስ ዝገበረ ሰብ ሞደሻ ሒዙ እንዳሃደኖ ድሕር ምጽንሑ ኣብ መወዳእታ ድማ ንካምያማ ይቐትሎም። ካብኡ ድማ ነቲ ምስ ካምያማ ዝነበረ ሓበሬታ መቐበሊ በቲ ኣብቲ ቀረባ ግዜ ዝተፈጠረ ጎንፂ ኣብ ልዕሊ እቲ ዝተጎድአ ሰብ ምርመራ ንምግባር ይመጽእ። ቀፂሉ ድማ ትፅቢት ብዘይተገበረሉ ኩነታት ነቶም ክልተ ሓለውቲ ካብቲ ቦታ ንለቁ ድሕሪ ግቦም ሃቡ ናብ ሓደ ክፍሊ ይኣትው። እቲ ኣብቲ ክፍሊ ዘሎ ተሓካሚ ድማ ሳካታ እዩ ነይሩ። ካብኡ ድማ እቲ ፖሊስ ናይ ገጽ ማስክ ይገብር እሞ ናብ ሳካታ ይጽጋዕ። ካብኡ ድማ ኣብቲ ናይ ቤተሰቡ ቅትለት ንሱ እውን ከም ዝነበረ ብምግላጽ ከዘክሮ ይፍትን። ብምቕጻል ድማ ካታሮ ሓያልን ክፉኡን ከም ዝኾነ እንዳተዛረበ ምፉካር ይቕጽል። ኮይኑ ግን እቲ ናቱ ድምፂ ነቲ ናይ ሳካታ ዝደንዘዘ እምሮ ቀስ ብቀስ እንዳንቆሖ ከም ዝነበረ ኣየስተውዕለን ነይሩ። ካብኡ ድማ ካታሮ እንዳቐለደ ፎቶ ክለዓል ኣብ ዝዳለወሉ ግዜ እቲ ናይ ሳካታ ነፍሲ ብሃንደበት ምንቅስቓስ እንትጅምር ብድንጋጽ ይርኢ። እቲ ንዓመታት ፓራላይዝ ኮይኑ ዝጸንሐ ሳካታ ንካታሮ ሓኒቑ ናብቲ መሬት የውድቖ። ካብዚ ንድሓር ድማ ኣብ መንጎኦም ከቢድ ግጥም ይጅመር። ካታሮ ድማ ንሳካታ ብዝተፈላለዩ ነገራት እንዳሃረመን ብእግሩ እንዳረገጸን ካብቲ መጥቃዕቲ ነብሱ ንምክልኻል ይፍትን። ኣብ መወዳእታ ድማ ይሳኽዐሉ እሞ ሳካታ ድማ ደጊሙ ይወድቕ። ኣብዚ ግዜ እዚ ድማ እቶም ሓለውቲ ናብቲ ክፍሊ ይምለሱ። ካታሮ ድማ ነቲ ጥርጣረ ንምውጋድ ብቕልጡፍ ነቲ ማስክ የውፅኦ። ካብኡ ድማ እቶም ሓለውቲ ምስ ረኣይዎ ነቲ ማስክ ደጊሙ ብምግባር ነቲ ሓደ ሓላዊ ትርኣስ ብዝመስል ነገር ዓፊኑ ብጥይት ይሃርሞ። እቲ ካልኣይ ሓላዊ ግን ናይ ድንጋጸ ምልክት ኣየርአን። ምክንያቱ ድማ ንሱ እውን ናይቲ ካሆሚ ዝበሃል ጉጅለ ኣባል እዩ ነይሩ። ኮይኑ ግን ሓደ ሓኪም ነቲ ኩነታት እንዳረኣየ ከም ዝኾነ እንትርድኡ ንዕኡ እውን ብቕልጡፍ ብጥይት ይሃርሞ። ኮይኑ ግን ሳካታ ሕጂ እውን ይለዓል እሞ ኣብ ልዕሊ ካታሮ መጥቃዕቲ የብፅሕ። ኣብ ተመሳሳሊ ግዜ ድማ እቲ ሓላዊ ነቲ ኣዛዚኡ ኢሉ ንምክልኻል እንትፍትን ከቢድ ናይ ሓደ ንኽልተ ዝኾነ ግጥም ይጅመር። ካብኡ ድማ ኣብ መንጎ እቲ ዝገብርዎ ከቢድ ግጥም እቲ ሓላዊ ኣብ መንጎ እቲ ዓራትን መንደቕን ይኣቱ እሞ ድሕሪ ውሑዳት ሰከንዳት ድማ በቲ መስኮት ናብቲ ደገ ይድርበይ። ሳካታ ድማ ቴክኒኩ ንምቕያር ይፍትን። ካታሮ ምስ ለቆቆ ሳካታ ብቕልጡፍ ጨርቂ ነገር ብምጥቃም ነቲ መጋጥምቲ ክሳብ መወዳእታ ይገላግሎ። ካብኡ ድማ ድሕሪ ዝተወሰነ ጻንሒት ጁሌታ ምስቲ ገናሒኡ ናብቲ ሕክምና እንትትበጽሑ ሳካታ ብሰላም እንትወፅእ ሪኦም ይግረሙ። እቲ ናይ ሳካታ ናይ ምምላስ ዜና ናብቶም ኣብ ዘይሕጋዊ ናይ ሰባት ዝውውርን ከምኡውን ብኻልኦት ገበናት ናብቶም ዝጠሓሉ ናይ ካሆም ኣባላት ብቕልጡፍ ይበጽሕ። እቲ ንሳካታ ከም ዓብዪ ስጋእ ዝቆፀሮ መራሒኦም ድማ ሳካታ ንክህደን ትእዛዝ የመሓላልፍ። ጁሌታ እውን ነቲ ናይ ሳካታ ሬሳ ንከረክቦም ካብ ካሆም መልእኽቲ ይበጽሖም። ብዙሕ ከይጸንሐ ድማ ነቲ ናይ ሳካታ ኣካል ብኸረፂት ገይሮም ናብ ሓደ ፋብሪካ ብምምራሕ ኣረኪቦም ይኸዱ። እቲ ዕላምኦም ድማ ነቲ ኣካሉ ናብ ጠሓኒት ማሽን ምእታዊ ነይሩ። ኮይኑ ግን ሳካታ ካብቲ ዝተኣሰረሉ ሻንጣ ሃንደበት ይወጽእ እሞ ንሓደ ሓላዊ ብቕልጡፍ ካብ ጥቕሚ ወጻኢ ድሕሪ ምግባሩ ካብቲ ክፍሊ የምልጥ። ብምቕጻል ድማ እቲ ናይቲ ፋብሪካ ወናኒ ዝኾነ ታኮዶ ዝበሃል ሰብ ሳካታ ወይኒ ምስ ብዙሓት ናይቲ ፋብሪካ ሰራሕተኛታት እንትገጥም ብካሜራ ይርኢ። ካብኡ ድማ ነቲ ሓደጋ ብምርዳእ ነቶም ኣብቲ ምእተው ዘለዉ ሓለውቲ የጠንቅቖም። ንሶም ድማ ናብታ ናይ ጁሌታ መኪና ተኽሲ ይኸፍቱ። ካብኡ ድማ እቲ ገናሒ ብቕልጡፍ እንትቕተል ጁሌታ ድማ ቀሊል ጉድኣት በፂሕዎ ብቕልጡፍ መልሲ ምሃብ ይጅምር። ብኻልእ ገጽ ድማ ታኮዶ መደንዘዝ ሓሽ ድሕሪ ምውሳዱ ማስክ ይገብር። በዚ ምክንያት ድማ ኣብቲ ናይ ሳካታ ቤተሰብ ቅትለት ኢድ ካብቶም ዝነበሮም ሰባት እቲ ሓደ ከም ዝኾነ ንርዳእ። ሳካታ ድማ ኣብ ውሽጢ እቲ ፋብሪካ ካብ ሓደ ክፍሊ ናብ ካልእ ክፍሊ እንዳተዘዋወረ ነቶም ኣብቲ መንገዲ ዝረኸቦም ጸላእቱ ብምልኦም እንዳጥፍኦም እዩ። ነቲ ዝረኸቦ ዝኾነ ይኹን ኣቕሓ ከም ናይ ውግእ መሳርሒ እንዳተጠቐመ ነቲ ናይቶም ጸላእቱ ርእሲ ምስቲ መንደቕን ማሽንን እንዳጋጨ እዩ። እቲ ሓይሉ ድማ ገደብ ዘይብሉ እዩ ዝመስል ነይሩ። ሳካታ ኣብቶም ዝሓለፉ 12 ዓመታት ኣብ ናይ ባዕሉ ዓለም ተኣሲሩ ብናይ ቅም ስምዒት እንዳተሳቀየ ይጸኒሑ። ኣብ መወዳእታ ድማ ናብቲ ቢሮ እንትትበጽሕ ሳካታ ኣብቲ ደገ ኮይኑ ኣብ ሞባይሉ ዝኾነ ነገር ይጸቅጥ። ኣብዚ ግዜ እዚ ድማ ነቲ ህንጻ ዛንቀጥቀጠ ከቢድ ምፍንጃር ይፍጠር። ይኹን እምበር ታኮዶ ከይተንቀሳቐሰ ጠጠው ኢሉ ሳካታ ትፍርስራስ ምስ ወፀ ዘይመውት ሰይጣን መሲሉ ይርኦም። ካብኡ ድማ ታኮዶ ክትኩሰሉ ዋላ እኳ እንተሓሰበ ኮይኑ ግን ጁሌታ ኣብዚ ግዜ እዚ ይመጽእ እሞ ነቲ ኩነታት ይቆጻጽሮ። ኮይኑ ግን ጁሌታ ቆሲሉ ኣብ ሞት ኮይኑ እቲ ናይ ቤተሰቡ ኣድራሻ ብዘይ ምንም ምሕሳብ እቲ ሕሊፉ ዝሃቦም ንሱ ከም ዝነበረ ንሳካታ ይናዘዝ። ኣብዚ ግዜ እዚ ድማ ሳካታ ጁሌታ ዋላ እኳ ቅድሚ ዝተወሰኑ ሰከንዳት ህይወቱ ተትረፈሉ ኮይኑ ግን ብዘይ ምንም ርህራሄ ይቐትሎ። ካብኡ ድማ ትኹረቱ ናብ ታኮዶ ይገብር እሞ ንዕኡ ምህራም ይጅምር። ኮይኑ ግን ታኮዶ እንዳሰሓቐ እቲ ነቲ መራሒኡ ዘለዎ እምነት ይዛረብ። ኣብዚ ግዜ እዚ ድማ ሃንደበት እታ ናይ ታኮዶ ስልኪ ምጽዋዕ ትጅምር። ካብኡ ድማ ሳካታ እንተልዕሎ እቲ ካልእ ጫፍ ሓደ ድምፂ ይሰምዕ። እቲ ሰምዖ ድምፂ ድማ ናይቲ ካሆሚ ዝበሃል ጉጅለ ናይቲ መራሒ ድምፂ ነይሩ። ካብኡ ድማ እቲ ሰብ ሓደ መደራደር ዝኸውን ሓሳብ ያቕርበሉ። እታ ጓል ብህይወት ከም ዘላን ከምኡውን በቲ ናይ ታኮዶ ህይወት ንክቀያየሩ ይሓቶ። ሳካታ ግን ብዘይ ምንም ጥርጥር ንታኮዶ ይቐትሎ።
ሳካታ እቲ ሰብ መታለሊ ሓሳብ እንዳቀረበሉ ከም ዝኾነ ንርእሱ ኣሚንዎ እዩ። ምክንያቱ ድማ ቅድሚ ዝተወሰኑ ዓመታት እታ ጓሉ ብሕቁኣ እንትህረምን እንትትሞትን ብዓይኑ ርኢ ነበረ። እዚ ከምዚ ኢሉ እንከሎ እታ ሕጂ ኣብ ናይ 10ታት ዕድመ ትርከብ ሪዮ ኣብ ትሕቲ ሓደ ኬሊ ዝበሃል ሰብ ቁፅር እንዳነበረት እያ ትርከብ። ብኻልእ ገጽ ድማ ሓደ ታካጓ ዝበሃል ፖሊስ ናብ ገዝኡ እንትምለስ እቲ መስኮት ክፍቲ ከም ዝኾነን ከምኡ እውን ሳካታ ኣብ ውሽጢ እቲ ገዝኡ ኮፍ ከም ዝበለ የስተውዕል። ቅድሚ ዝተወሰኑ ዓመታት ሳካታ ህይወቱ ከም ዘትረፈሉን ካብቲ ግዜ ንሱ ጀሚሩ ድማ ታካጓ ብሕቡእ ወሳኒ ሓበሬታ እንዳቀበሎ ከም ዝነበረ ይዛረብ። ሳካታ ድማ ድሕሪ ነቲ ናይ ባዕሉ መሳርሒ ምቕባሉ እቲ ታኮዶ ዝተሓወሉ ቦታ ንክነግሮ ይሓቶ። ንሱ እውን በቲ ዝሓተቶ መሰረት ነቲ ሓበሬታ ይቐብሎ። ካብኡ ድማ ሳካታ ናብቲ ናይ ትካል ዋና ቢሮ ጥሒሱ ብምእታይ ነቶም ኣብቲ ዝሓልፈሎም ፎቅ ዘለዉ ኩሎም ማፍያታት የጥፍኦም። ኣብ መወዳእታ ድማ ኣብ ሓንቲ ንእሽተይ ክፍሊ እንትትበጽሕ ሪዮ ኣብ ድሕሪ እቲ ሶፋ ተሓቢኣ ንሪኣ። ካብኡ ድማ ሳካታ ኣብ ውሽጢ እቲ ክፍሊ ብናይ ጓሉ ፎቶ ዝመልአ መንደቕ ይርኢ። ካብኡ ድማ ኣብዚ ግዜ እዚ ኬን ናብቲ ክፍሊ ሃንደበት እንትኣቱ ኣብ መንጎ ክልቲኦም ሓያል ግጥም ይጅመር። ኣብ መንጎ እቲ ግጥም ድማ ሪዮ ንምምላጥ ዕድል ትረክብ። ሳካታ እውን ንኬን ናብ ዝተፈላለዩ ኣቑሑ እቲ ገዛ እንዳጋጨው ይሃርሞ። ኮይኑ ግን ኬን ንሳካታ በቲ ጠረጴዛ ብምህራም ብጥይት ክትኩሰሉ ይፍትን። ካብኡ ድማ ከም ዕድል ኮይኑ እቲ ናይ ኬን መሳርሒ ይባላሸው እሞ ሳካታ ፀብላልነት ዝረኽበሉ ዕድል ይፍጠር። ኮይኑ ግን ሃንደበት ሪዮ ተመሊሳ ትመጽሞ ኬን ኣቦይ ብምባል ነቲ ትክክለኛ ኣቦኣ ብቐስ ትሃርሞ። ኬን ድማ ነቲ ናይ ሳካታ ትኩረት ምብትታን ብምጥቃም በቲ መስኮት ደፊኡ የውድቆ። ኮይኑ ግን ኬን በቲ መስኮት እንትርኢ ሳካታ ኣብቲ መሬት ኣይነበረን። ብዙሕ ከይጸንሐ ድማ ታካጓ ካብ ሱኖሃራ ስልኪ ይድወለሉ። ሱኖሃራ ነቲ ምንቅስቃሱ ብካሜራ እንዳተኸታተለ ዝነበረ እንትኸውን ሕጂ ድማ ናይ ካሆም መራሒ ከም ዝኾነ ይፈልጥ እዩ። ብመቐጻል ድማ ሱኖሃራ ምስ ሳካታ ክዘራረብ ከም ዝደሊ ይዛረብ። ንሪዮ ደጉይ ምክሪ አንተደልዩ ኣብቲ መዘናግዕ ማእኸል ንክረኽቦ የገድዶ። ሳካታ ድማ ነቲ ዝበፅሖ ጉድኣት ሸለል ብምባል ናይ ውግእ መሳርሕታት ንምእላሽን ከምኡውን ዝሓሸ መኪና ንምውሳድ ናብቲ ቅድሚ ሕጂ ዝሕበኣሉ ዝነበረ ቦታ ይምለስ። እዚ ከምዚ ኢሉ እንከሎ ሪዮ ኣብ ውሽጢ እቲ መዘናግዕ ማእኸል ኣብ ውሽጢ ሓደ ክፍሊ ብዝተዓጠቑ ሰባት ተኸቢባ ንሪኣ። ኣብዚ ግዜ እዚ ድማ ሓንቲ መኪና ሃንደበት ናብቲ መዘናግዕ ማእኸል ተኣትሞ ነቲ ናይቶም ሓለውቲ ትኩረት ትስሕብ። እቶም ሓለውቲ ድማ ትኩረቶም ንምብታን ዝተገበረ ጥበብ ከም ዝኾነ ኣይተረዱን ነይሮም። ካብኡ ድማ እቶም ሓለውቲ እንዳተዘናግዑ ሳካታ ድማ ሸሊኹ ብምእታይ ነቶም ሓለውቲ ሓደ ብሓደ ምውጋድ ይጅምር። እቶም ብዙሓት ጸላእቱ ብዘይ ምንም ግጥም ይወድቑ። ኣብ መወዳእታ ድማ ሳካታ ምስ ኬን ንመበል ካልኣይ ግዜ ይረኸብ። ኣብዚ ግዜ እዚ ድማ ኬን ናይ ባዕሉ ሰይፊ ሒዙ ይመጽእ። ካብኡ ድማ ኣብ መንጎኦም ካልእ ከቢድ ውግእ ይጅመር። ኣብዚ ግዜ እዚ ድማ ክልቲኦም ተማጣጣኒ ሓይሊ ነበሮም። ኣብ መወዳእታ ድማ ሳካታ ንኬን ዓይኑ ከም ዘይርኢ ድሕሪ ምግባሩ ኣብ ርእሱ ብምራም ይቐትሎ። በመቀጻል ድማ ሳካታ ኣብቲ ናይ መወዳእታ ፎቅ እንትትበጽሕ ብጣዕሚ ተዳኺሙ ነበረ። ሕጂ ድማ ምስ ጄን እንዳተባሃለ ዝፍለጥ ናይ ካሆም ሓያል ተጋጣሚ ክገጥም ኣለዎ። ጄን ድማ ንሳካታ ብቐሊሉ ኢዱ ዝህብ ዓይነት ሰብ ኣይነበረን። ሱኖሃራ ድማ ንሪዮ ኣቦኣ እንዳረኣየ ክቐትላ ስለ ዝደሊ ናብኦም ንኸምፅዋ ነጊርዎም ነበረ። ከምቲ ዝተባሃለ ድማ ንሪዮ ናብቲ ቦታ የምፅዋ። ካብኡ ድማ ነቲ ዕላምኦም ንምፍጻም ኣብ ዝዳለውሉ ግዜ ብጣዕሚ ዝገርም ኩነታት እቲ ትልሚ ብታካጓ ይቋረጽ። ነቲ ዝተዓጠቆ ብሬን ሒዙ ናብ ውሽጢ ብምእታው ነቲ ቦታ ናብ ናይ ውግእ ሜዳ ቀይሮ። ኣብዚ ግዜ እዚ ድማ ሳካታ ንሪዮ ንኽተምልጥ ዓዊሉ ይነግራ። ኣብዚ ግዜ እዚ እታ ድሕርቲ ዝገጠመ ሓደጋ ንኣቦኣ ረሲዓቶ ዝነበረት ጓሉ ንኩሉ ነገር ትዝክሮ። ኣብ መወዳእታ ድማ ሪዮ ምስ ታካጓ ተምልጥ፣ ሳካታ ድማ ምስ ጄን ይገጥም። ጄን ድማ ነቲ ግጥም ካብ ሰይፊ ንላዕሊ ናይ ሓፂን በትሪ ይመርጽ። ምክንያቱ ድማ ነቲ ናይ ሳካታ ስቃይ መብዛሕን ከምኡውን ዓጽሙ ክሰብሮ ይደሊ ነበረ። እቲ ግጥም ድማ ብኸቢድ ውቅዒት ዝተዓጀበ ነበረ። ካብኡ ድማ ጄን ብዘይ ምቁራጽ ኣብ ልዕሊ ሳካታ ዋላ እኳ መጥቃዕቲ እንተፈነወ ኮይኑ ግን ሳካታ ኣብ መወዳእታ ሓደ ዕድል ይረክብ። ነቲ ዝተረፈ ሓይሊ ተጠቒሙ ንጄን ድሕሪ ብኻራ ምግኡ ካብቲ ደረጃ ይድርብዮ። ኣብዚ ግዜ እዚ ድማ ሱኖሃራ ናብቲ ዝወደቐ ናይ ጄን ኣካል ቀሪቡ ነቲ ማስክ እንተውፅኦ ሓደ መነገጽ ዝኾነ ሓቂ ይቃላዕ። ጄን እቲ ናይ ሱኖሃራ ማንታ ሓዊ ነይሩ። ኣፈላለዮም ድማ እቲ ገጹ ዘበላሸዎ ናይ ቃጸሎ በሰላ ጥራሕ እዩ ነይሩ። ኣብ መወዳእታ ድማ ሱኖሃራ እውን ነቲ ማስክ ደጊሙ ይገብሮ እሞ ምስ ሳካታ ንምግጣም ይዳሎ። እቲ ኣዝዩ ዝተዳኸመ ሳካታ ድማ ኣብዚ ግጥም እዚ ብዙሕ ናይ ምዕዋት ዕድል ዘለዎ አይመስልን። እቲ ተንኮለኛ ሱኖሃራ ድማ ንሳካታ ብተደጋጋሚ ይቆራርጾ። ኣብ መወዳእታ ድማ ነቲ ሓንቲ ኢዱ ሙሉእ ብሙሉእ ይቆርጻ። ሳካታ ድማ ዋላ እኳ ኣብ ሰቃቂ ኩነታት እንተኾነ ኮይኑ ግን ነታ ጓሊሉ ኢድ ማህባ ይተቐበለን። ሕጂ እውን ብሓንቲ ኢዱ ኣብ ልዕሊ ሱኖሃራ መጥቃዕቲ ምፍጻሙ ይቕጽል። ሱኖሃራ ድማ ንኩሎም ውቅዒቱ ብምክልኻል ኣብ መወዳእታ ድማ ብሓደ ውቅዒት ቆትሉ እንዳሓሰበ እዩ። ኣብ መወዳእታ ድማ ሳካታ ሓደ ረጒድ ሰይፊ የልዕል እሞ ኣብ ክሳዱ ይተኽለሉ። ካብኡ ድማ ነታ ጋጣሚ ብምጥቃም እቲ ማስክ ድሕሪ ምውፅኡ ናይ መወዳእታ ውቅዒት ብምሃብ ይገላግሎ። ብኻልእ ገጽ ድማ ሪዮ ሕጂ ነቲ ትክክለኛ ኣቦኣ ንምሕጋዝ ተመሊሳ ትመጽእ። እቲ ኣብ ኣፍ ሞት ዝነበረ ሳካታ ድማ ኣብ ናይ ሪዮ ሕቑፎ ድሕሪ ምውዳቑ በታ ዝተረፈቶ ትንፋሱ እቲ ንዓኣ ዘለዎ ፍቕሪ ቀስ ኢሉ ይነግራ እሞ ካብታ ጓሉ ተፈልዩ ናብ ሰበይቲ ይጽምበር። ድሕሪ ዝተወሰኑ ደቓይቕ ድማ እቶም ናይ ሕጊ ኣካላት እቶም ናይ ሕክምና በዓል ሞያታትን ከምኡውን እቶም ናይ ቃጸሎ ሰራሕተኛታትን ናብቲ ቦታ ይበጽሑ። እቶም ናይ ሕክምና በዓል ሞያታት ድማ ንጄን ካብቲ ህንጻ ይውፅእዎ። ሕጂ እውን እታ
እታ ትንፋስ ስለ ዘላ ምናልባት ናይ ምድሓን ዕድል ክህልዎ ይኽእል እዩ ብመቐጻሊ ድማ ድሕሪ ሓደ ዓመት ጄን ናይቲ ማንታ ሓው ናይ ስኖሃራ መንነት ብምውሳድ ኣብቲ ናይ ከንቲባ መረፃ ይዕወት ነቲ በሰልኡ ብምርኣይን ከምኡውን ካብቲ መጥቃዕቲ ከም ዝተረፈ ብምምሳል ናይ ህዝቢ ተቐባልነት ይረክብ ካብኡ ድማ ነቲ ዓወቱ ንምኽባር ናብቲ ጫካ ተመሊሱ ማስክ ይገብር ሓለውቲ ንምጽዋዕ ድማ ስነ ስርዓት የካይድ ኮይኑ ግን ትጽቢት ብዘይተገበረሉ ኩነታት ሪዮ ኣብ ቅድሚኡ ጠጠው ትብል ነቲ ናይ ኣቦ ሕኒ ናይ ምፍዳይ መንፈስ ተላቢሳ ኣመጽያ ካብኡ ድማ ኣብቲ ናይቲ ክፉእ ሰብ ጎረሮ ቀስ ብምትኻል ድማ ነቲ ዘይተወደአ ናይ ኣቦ ስራሕ ትውድኦ ካብኡ ድማ ሪዮ ፍትሕ ብምንጋሳ እንዳኾረዐት ኣብ ውሽጢ ኣረጊት ናይ ኣቦ መኪና ኮይና ናብ ምዕረቢኡ ዘይፍለጥ ቦታ ጉዕዞ ትጅምር እምበር ክቡራት ተኸታተልትና ናይ ሉም ፊልምና ነዚኣ ትመስል ነይራ ክሳብ ብኻሊእ ፊልም ረኸብ ድማ ሰናይ ቀነ